ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን ተኸታተልትና፣ ከመይ ትውዕሉ? ንሎሚ ረቡዕ 13 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝና ቀሪብና ኣሎና። ምክትታልኩም ብኽብሪ ዝዕድም ልዋም ተኽለ እየ። ፈለማ ኣርእስታቱ። ኣምባሳደር ዒሳ ኣሕመድ ዒሳ ከም ተንቀሳቓሲ ኣምባሳደር ኣብ ጫድ ወረቐት ስርሑ ኣረኪቡ። ትማሊ ብዝተገብረ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ኣርባዕተ ድማ ሓውዮም ተፋንዮም። ኣብ ዞባ ጋሽ ባርካ ብሞያ ዝሰልጠኑ መንእሰያት ህይወቶም ንምቕያር ክጽዕሩ መዘኻኸሪ ቀሪቡ። ምስ ሃገራት ምዕራብ ዘይተቓደወት ኢራን ወተሃደራዊ ዓቕማ ንምድንፋዕ ዝሕግዝ ልምምድ ኣካይዳ። መንግስቲ ፈረንሳ ዝዓበየ ክፋሉ ኣብ ምምዕባል ንጹህ ጸዓት ዝውዕል 30 ቢልዮን ዩሮ ክስልዕ ምዃኑ ኣፍሊጡ። ኣብ ግሪክ 6.4 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። ናብ ዝርዝራቱ ምስ እንሰግር፣ ላዕለዋይ ልኡኽ ኤርትራ ጎኒ ጎኒ መበል 60 ዓመታዊ ዋዕላ ምንቅስቓስ ሻራ ዘይብለን ሃገራት ኣብ ዝተኻየደ ካልኣይ ርክብ ሚኒስተራት ጉጅለ ኣዕሩኽ ንደገፍ ቻርተር ውድብ ሕቡራት ሃገራት ተሳቲፉ። ኣብዚ ትማሊ 12 ጥቅምቲ ኣብ ከተማ ቤልግሬድ ሪፓብሊክ ሰርቢያ ዝተቓንዐ ኣኼባ ሚኒስተራት፣ ኣማኻሪ ፕሬዚደንት ኣቶ የማነ ገብረኣብ ብስም መንግስቲ ኤርትራ መደረ ኣስሚዑ። ኤርትራ፣ ሩስያ፣ ቻይና፣ ኪዩባን ቬኔዙዌላን ዝርከበን 19 ውድብ ሕቡራት ሃገራት ዝሓቁፍ ኣብ ወርሒ ሓምለ 2021 ዝተመስረተ ጉጅለ ኣዕሩኽ ንደገፍ ቻርተር ሕቡራት ሃገራት ቀዳማይ ናይ ሚኒስተር ርክባቱ ብ23 መስከረም 2021 ኣብ ኒውዮርክ ምክያዱ ዝዝከር እዩ። ዕላማን መትከላትን ቻርተር ሕቡራት ሃገራት ኣህጉራዊ ሰላምን ጸጥታን ንምዕቃብን ንምውሓስን፣ ስርዓተ ሕጊ ንምስፋን፣ ከምኡውን ንቁጠባዊ ምዕባለ፣ ማሕበራዊ ብልጽግናን ሰብኣዊ መሰላትን ግዜ ዘይስዕሮ ኣድማሳውን ኣዝዩ ኣገዳስን ዓንዲ ምዃኑ ዝኣምንን ዝምጉትን ጉጅለ ኣዕሩኽ ንደገፍ ቻርተር ሕቡራት ሃገራት፣ ነዚ ቻርተር እዚ ንዝጻረር በይናዊን ኣገዳድን ዓንዳርን ስጉምትታት ዝቃወም ንጹር መርገጺ ኣለዎ። ኣምባሳደር ኤርትራ ኣብ ሱዳን ኣቶ ዒሳ ኣሕመድ ዒሳ ከም ተንቀሳቓሲ ኣምባሳደር ኣብ ሪፓብሊክ ጫድ ትማሊ 12 ጥቅምቲ ወረቐት ስርሑ ንኣቦ ወንበር መሰጋገሪ ወተሃደራዊ ባይቶ ጀነራል መሓመድ እድሪስ ደቢ ኣረኪቡ። ኣብ ሃገራዊ ቤተ መንግስቲ እንጀሜና ኣብ ዝተገብረ ስነ ስርዓት፣ ኣምባሳደር ዒሳ መልእኽቲ ሰናይ ምንዮት ፕሬዚደንት ኢሳያስ ኣፈወርቂ ድሕሪ ምቕራብ፣ ክልተኣዊ ዝምድናን ሽርክነታዊ ምትሕግጋዝን ንምድንፋዕ ብወገን ኤርትራ ንዘሎ ቅርቡነት ብምርግጋጽ፣ ነዚ ንምስማር ምስ ኩሎም ዝምልከቶም ኣካላት ሪፓብሊክ ጫድ ብምትሕብባር ኣበርቲዑ ከም ዝሰርሕ ሓቢሩ። ኣቦ ወንበር መሰጋገሪ ወተሃደራዊ ባይቶ ጫድ ጀነራል መሓመድ እድሪስ ደቢ ብወገኑ፣ ምስ ኤርትራ ዘሎ ሕውነታዊ ዝምድና ብዲፕሎማስን ቁጠባ ንምድልዳሉን ንምምዕባሉን፣ ከምኡውን ኣብ ዞባውን ኣህጉራውን ጉዳያት ብሓባር ንምስራሕ ብወገን ሃገሩ ንዘሎ ድሌትን ድልውነትን ብምርግጋጽ፣ ሰናይ ምንዮቱ ንፕሬዚደንት ኢሳያስ ኣፈወርቅን ንህዝቢ ኤርትራን ገሊጹ። እዚ ከምዚ ኢሉ እንከሎ፣ ኣምባሳደር ዒሳ ብ11 ጥቅምቲ ምስ ሚኒስተር ጉዳያት ወጻኢ ጫድ ሚኒስተር ሸሪፍ መሓመድ ዜን ኣብ ምሕያል ክልተኣዊ ዝምድናታትን ሓበራዊ ኣገዳስነት ዘለዎ ዞባዊ ጉዳያትን ተመያይጡ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸቢ ማእከላትን መመርመሪ መደበራትን ዞባታት ማእከልን ጋሽ ባርካን ብዝተገብረ ናይ ላቦራቶሪ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም እቶም ክልተ ካብ መመርመሪ መደበራት ኣስመራ ክኾኑ እንከለዉ፣ ሓደ ድማ ኣብ ኣዲባራ ዞባ ጋሽ ባርካ ተወሺቡ ዝጸንሐ እዩ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ኣርባዕተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6758 በጺሑ ኣሎ። 6673 ካብዚኦም ሓውዮም ዝተፋነዉ፣ 43 ብሞት ዝተፈልዩ፣ 42 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 12 ጥቅምቲ 2021። ሓረስቶት ንኡስ ዞባ ደቡብ ኣብ ዲጋ ዝተዘርአ ዓሳታትን ዝተዋህቦም ስልጠናታትን ቁጠባዊ ረብሓታት ክረኽብሉ ከም ዝጀመሩ ገሊጾም። ወኪል ኤሪና ፊልሞን ትካቦ ዘዳለዎ ጸብጻብ ኣዜብ ብርሃነ ክተቕርቦ እያ። ኣብ ዝተፈላለየ ከባቢታት ዞባ ደቡብ ኣብ ዲጋታት ዝተዘርአ ዓሳታት ጥዑም ማይ ኣተባባዒ ውፅኢት ይርከቦ ኣሎ። ሓላፊ ኣሃዱ ልምዓት ዓሳ ዞባ ደቡብ ኣቶ ግርማይ ሰለሙን ኣብ ዝሃቦ ሓበሬታ፣ ሚኒስትሪ ሃብቲ ባሕሪ ነቶም ብማሕበር ተጠርኒፎም ኣብ ምግፋፍ ዓሳ ዝነጥፉ ወገናት ኣብ ሜላታት ምግፋፍ ዓሳን ኣገባብ ኣከሻሽንኡን ዝህቦ ስልጠና ኣብ ውፅኢታውነት ዘካየድዎ ንጥፈታት ዓቢ ኣስተዋጽኦ ይገብር ከም ዘሎ ገሊጹ። ኣብ ቃቕብዳ ዓደብዛገ እትርከብ ዲጋ ብድሆ ሎም ዓመት እኹል ማይ ብምውህላላ ንምርባሕ ዓሳታት ምችእቲ ኮይና ከም ዘላ ዝጠቐሰ ኣቶ ግርማይ፣ ብማሕበር ተጠርኒፎም ኣብታ ዲጋ ዝነጥፉ ገፈፍቲ ዓሳ ነዚ ዕድል እዚ ብግቡእ ተጠቒሞም ማሕበረ ቁጠባዊ ህይወቶም ከመሓይሹ ኣዘኻኺሩ። ኣቦ ወንበር ማሕበር ተራድኦ ገፈፍቲ ዓሳ ዲጋ ብድሆ ኣቶ ኣማኑኤል ጆርጆ ኣብ ዝሃቦ ሓበሬታ፣ እታ ኣብ ልምዓት ጀራዲን ዝተዋፈሩ ሓረስቶት ጥራይ ክጥቀሙላ ዝጸንሑ ዲጋ፣ ካብ 2018 ግን ሚኒስትሪ ሃብቲ ባሕሪ ዓሳታት ብምዝራእ ዘድሊ ናውቲ መግፈፊ ዓሳ ስለ ዝቐረበሎምን ስልጠናታት ስለ ዝሃቦምን ብቐረባ ተጠቀምቲ ናይቲ ጸጋ ኮይኖም ከም ዘለዉ ኣፍሊጡ። እዛ ዲጋ ኣብ ክልተ ዓዲ ኢና ንጥቀመላ ማለት እዩ። እዛ ቃቕብዳን ዓደብዛገን፣ እቶም 17 ሰባት ዘለና ከማን ካብቲ ማዕረ ማዕረ ዝቖምና ማለት እዩ። ክልቲአን ዓዲ ከዓኒ ንጥቀመለን ማለት እዩ። ብወርሒ ኣርባዕተ ግዜ ክንዝርግሕ ኔት ደውፃናያ መደብ ማለት እዩ። እቲ ህዝቢ ዓሳ ጠቓሚ ምዃኑ፣ ሃብቲ ናይ ኤርትራ ምዃኑ እሞ ክንጥቀመሉ ክግባኣና ከም ዘለዎ፣ እቲ መንግስቲ ከዓ ኣብ ውሽጢ ሕብረተሰብ ኣብ ገጠራት ከይዱ ኣፍልጦ ንኽሕድር፣ ኣብ ኣመጋግብኡ ለውጢ ንኸምፅእ ይቃለስ ስለ ዘሎ፣ ንሕና ከዓ ተልእኾ ናይቲ መንግስቲ ስለ ዝፈለጥና፣ ኣብ ኣኼባ ድዩ ኣብ ካልእ ነቲ ህዝቢ ኣፍልጦ ንኽሕድር፣ ጥቕሙ ንኽፈልጥ፣ ኣሰራርሕኡ፣ ኣበላልዕኡ፣ ውፅኢቱ። ኣብዚ ግዜ እዚ ካብታ ዲጋ ዝገፈፍዎ ዓሳታት ቁጠባዊ ረብሓታት ክረኽብሉ ጀሚሮም ከም ዘለዉ ዝሓበረ ኣቶ ኣማኑኤል፣ ንዝሓሸ ዕዳጋ ኣብ ከተማ ድባርዋ መሸጢ ድኳን ንምኽፋት ኣብ መስርሕ ከም ዝርከቡ ኣብሪሁ። ኣብ መኣዛዊ ትሕዝቶ ስጋ ዓሳን ኣገባባት ኣሰራርሕኡን ስልጠና ኣብ ምሃብ እትርከብ ወይዘሮ ገነት ክፍለ ብወገና፣ ዝግፈፍ ዘሎ መጠን ዓሳ ምውሓስ መኣዛዊ ምግቢ ስድራ ቤታት ዘይነዓቕ ኣበርክቶ ይገብር ከም ዘሎ ሓቢራ። ሓላፊ ኣሃዱ ልምዓት ዓሳ ዞባ ደቡብ ኣቶ ግርማይ ሰለሙን ኣብ መወዳእታ፣ ኣብ ልዕሊ ዲጋ ዝካየድ ልምዓት ጀራዲን ጠንቂ ብከላ ማይን ሰፈርን ዓሳታትን ይኸውን ስለ ዘሎ፣ ኣብ መጻኢ ንምእራሙ ዕቱብ ስጉምቲ ክውሰድ ኣዘኻኺሩ። ብሞያ ዝሰልጠኑ መንእሰያት ብዝረኸብዎ ዕድል ነብሶም ከማዕብሉን ህይወቶም ክቕይሩን ክጽዕሩን ምምሕዳራት ድማ ክተሓባበርኦም ኣቦ ወንበር ሃማማቴ ኣቶ ሳልሕ ኣሕመዲን ኣዘኻኺሩ። ብ10 ጥቅምቲ ብሞያ ዝሰልጠኑ 250 መንእሰያት ንኡስ ዞባ ባረንቱ ንምምራቕ ኣብ ዝተኻየደ ስነ ስርዓት ኣብ ዘስምዖ ቃል ኣቶ ሳልሕ፣ በብከባቢኡ ዝውደብ ዘሎ ሞያዊ ስልጠናታት ኣካል ናይቲ ዓቕምታት መንእሰያት ብምምዕባል ኣበርክቶኦም ንምዕዛዝ ዝትግበር ዘሎ መደባት ምዃኑ ብምጥቃስ፣ ንዝቐሰምዎ ስልጠና ብውልቃዊ ጻዕሪ ከማዕብልዎን ኣብ ከባቢኦም እወታዊ ጽልዋ ከሕድሩን ኣተሓሳሲቡ። እቶም ዝተመረቑ መንእሰያት ብሞያታት ኤዲቲንግ፣ ግራፊክስ፣ ቴክኖሎጂ ኮምፒውተር፣ ኤሌክትሮኒክስ፣ ስነ ጽባቐ ጸጉሪ ርእስን ቀዳማይ ረድኤትን ንሰለስተ ኣዋርሕ ዝሰልጠኑ እዮም። ኣብ ንኡስ ዞባ ባረንቱ ነዚኦም ሓዊስካ ኣብ ውሽጢ ሽዱሽተ ኣዋርሕ ናይዚ ዓመት እዚ 410 መንእሰያት ብተመሳሳሊ ሞያታት ከም ዝሰልጠኑ እቲ ዝተረኽበ ሓበሬታ የነጽር። ዝስዕብ ኣህጉራዊ ዜና ምክትታልኩም ክትቅጽሉ ደጊመ ብኽብሪ ዕድም። ናብ ዜና ወጻኢ ምስ እንሰግር፣ ምስ ሃገራት ምዕራብ ዘይተቓደወት ኢራን ብ12ን 13ን ጥቅምቲ ገዚፍ ወተሃደራዊ ልምምድ ኣካይዳ። ዕላማ ናይዚ ብውሽጣዊ ዓቕሚ ኢራን ዝማዕበለ ፈተነ ሚሳይልን ጸረ ሚሳይልን ዘጠቓልል ልምምድ፣ ዓቕሚ ምክልኻል ብምድንፋዕ ግዳማዊ ተጻብኦታት ንምምካት ምዃኑ ኣዘዝቲ ሰራዊት እታ ሃገር ኣፍሊጦም ኣለዉ። በዚ ድማ እቲ ልምምድ ኣብ ሶርያ ኣብ ልዕሊ ዝርከብ ዕላማታት ኢራን ተደጋጋሚ መጥቃዕትታት ከተካይድ ናብ ዝጸንሐት እስራኤል ዘመሓላልፎ መልእኽቲ ከም ዝህልዎ ወተሃደራውያን ተንተንቲ ይእምቱ። እዚ ከምዚ ኢሉ እንከሎ፣ እዚ ሓድሽ ልምምድ ንኒክሌሳዊ መደባት ኢራን ብዝምልከት ኣብ 2015 ዝተበጽሐን ኣብ ተግባር ዘይወዓለን ስምምዕ ዳግም ንምብርባር መደብ ወጺኡ ኣብ ዘለወሉ እዋን ይካየድ ብምህላዉ፣ ነቲ ውጥን ብኣሉታ ክጸልዎ ከም ዝኽእል ይእመት። ኢራን ኣብቲ ስምምዕ ዝኸተማ ሓያላን ሃገራት ንትግባረኡ ይንቀሳቐሳ ከም ዘየለዋ ብምውቃስ፣ ወተሃደራዊ ዓቕማ ብሓፈሻ፣ ኒክሌሳዊ መደባታ ድማ ብፍላይ ንምምዕባል ክትሰርሕ ምዃና ክትሕብር ጸኒሓ እያ። ፕሬዚደንት ፈረንሳ ኢማኑዌል ማክሮን ዝዓበየ ክፋሉ ኣብ ምምዕባል ንጹህ ጸዓት ከም ዝውዕል ዝገለጾ 30 ቢልዮን ዩሮ ክስልዕ ምዃኑ ኣፍሊጡ። ብመሰረት ሓበሬታ ፕሬዚደንት ማክሮን፣ ፈረንሳ ኣብ ዝመጽእ 5 ዓመታት ሓደስቲ ትካላት ኒውክሌሳዊ ጸዓት ክትሃንጽ፣ ብርክት ዝበላ ብኤሌክትሪክ ዝሰርሓ መካይን ከተማዕብል፣ ከምኡውን ብከላ ዘጉድል ካልእ ትሕተ ቅርጽታት ክትድኩን ምዃና ተፈሊጡ ኣሎ። ፈረንሳ ክሳብ 2030 ኣብ ምንካይ በከልቲ ጋዛት ጽቡቕ ገስጋስ ከተመዝግብ ወጢና ከም ዘላ እዩ ፕሬዚደንት ማክሮን ገሊጹ ዘሎ። እዚ ከምዚ ኢሉ እንከሎ፣ ፈረንሳ ብከላ ኣከባቢ ንምግታእ ካብ ፈለማ 2022 ተጠቃምነት ፌስታል ክትእግድ ምዃና ኣፍሊጣ። እቲ ስጉምቲ ኣብ ምግታእ ብከላ ኣከባቢ ኣገዳሲ ስጉምቲ ምዃኑ ሰብ መዚ እታ ሃገር ሓቢሮም ኣለዉ። ፕላስቲካዊ ጓሓፍ ቀንዲ ጠንቂ ናይቲ ኣብ ማይን መሬትን ዝኽሰት ዘሎ ብከላ ምዃኑ ጸብጻባት ይጠቕሱ። ትማሊ 12 ጥቅምቲ ኣብ ዝዓበየት ደሴት ግሪክ ዝኾነት ክሪት 6.4 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። ብሰንኪ እቲ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ዕንወት ከም ዝወረደ ግና ሰብ መዚ ግሪክ ሓቢሮም። ድሕሪ እቲ ኣብ 10 ኪሎ ሜተር መዓሙቕ ምድሪ ዘጋጠመ ሓደጋ፣ ሓያሎ ድሕረ ምንቅጥቃጣት ከም እተኸስቱ እውን ተፈሊጡ። ክኢላታት ስነ ምድሪ ግሪክ ተወሳኺ ሓደጋ ምንቅጥቃጥ ክኽሰት ከም ዝኽእል ብምእማት፣ ነበርቲ ደሴት ክሪት ኣብ መዓልታዊ ምንቅስቓሳቶም ክጥንቀቑ ኣተሓሳሲቦም ኣለዉ። ኣብታ ኣብ ማእከላይ ባሕሪ ካብ ዝርከባ ደሴታት ብዕብየታ ኣብ ሓምሻይ ደረጃ እትስራዕ ደሴት፣ ኣብ ዝሓለፈ ወርሒ መስከረም ብዘጋጠመ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ከም ዝወረደ ይዝከር። ግሪክ ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፊካዊ ከባቢ እያ እትርከብ። ኩባንያታት መፍረ መድሃኒት ኣሜሪካ ሓድሽ ዘማዕበልኦ መከላኸሊ ኮቪድ-19 መድሃኒት ኣተባባዒ ውጽኢት ከም እተረኽቦ ይገልጻ ኣለዋ። ኩባንያታት ኣስትራዜኔካን ሜርክን በብወገነን ዘማዕበልኦ መድሃኒታት ብዝተገብረሉ ናይ ላቦራቶሪ ምርመራታት ኣብ ምንካይ ሳዕቤናት እቲ ቫይረስ ዝምስገን ውጽኢት ስለ ዝተረኽቦ ተወሳኺ መርመራታት ብምክያድ ኣብ ቀረባ እዋን ንኣገልግሎት ከም ዘውዕለኦ ኣፍሊጠን። እቲ ብኩባንያ ኣስትራዜኔካ ዝማዕበለ መድሃኒት ብመልክዕ ፈሳሲ ተዳልዩ ብመርፍእ ዝውሰድ ክኸውን እንከሎ፣ እቲ ናይ ኩባንያ ሜርክ ግን ብመልክዕ ካይና ዝተዳለወ ኮይኑ፣ በቲ ቫይረስ ዝተለኽፉ ሰባት ኣብ ገዝኦም ዝወስድዎ ምዃኑ እዩ ዝሕበር። ኩባንያ መፍረ መድሃኒት ሜርክ እቲ ዘማዕበሎ መድሃኒት ሳዕቤናት ኮሮና ቫይረስ ከይገደደ ኣብ ምግትኡ ጽቡቕ ውጽኢት ከም እተረኽቦ ብምጥቃስ፣ ኣብ ህዝባዊ ኣገልግሎት ንኽውዕል ፍቓድ ይጽበ ከም ዘሎ ገሊጹ። ካልኦት ኩባንያታት እውን ኮቪድ-19 ኣብ ምክልኻል ዝውዕል መድሃኒታት ኣብ ምምዕባል ከም ዝርከባ ጸብጻባት ይጠቕሱ። እንተኾነ ግን ማዕቢሉ ዘሎ መድሃኒትን ክታበትን ንበይኑ ኣኻሊ ከም ዘይኮነን ንኣሉታዊ ሳዕቤናቱ ንምፍታሽ ግዜ ከም ዝወስድን ዝገልጹ ክኢላታት ጥዕና፣ ኣብ ተግባር ዝጸንሐ ቅጥዕታት ምክልኻል እቲ ለበዳ ብግቡእ ከም ዝኽበር ብምግባር እቲ ቀዳማይ ኣማራጺ ምዃኑ እዮም ዝመኽሩ። ፕሬዚደንት ቱርኪ ረሲፕ ጣይብ ኤርዶጋን ሃገሩ ካብ ሰሜናዊ ሶርያ ተበጊሶም መጥቃዕትታት ንዘካይዱ ዘለዉ ዕጡቓት ኩርዳውያን ንምድምሳስ ወፍሪ ኣበጊሳ ከም ዘላ ብ11 ጥቅምቲ ገሊጹ። ፕሬዚደንት ኤርዶጋን ንማዕከናት ዜና ሃገሩ ኣብ ዝሃቦ መግለጺ፣ ብ10 ጥቅምቲ ብዕጡቕ ሓይሊ ሶርያውያንን ኩርዳውያንን ዝተፈጸመ ናይ ሚሳይል መጥቃዕቲ ናይ መወዳእታ ዓቕሊ ቱርኪ ከም ዝጸንቀቐ ምዃኑ እዩ ሓቢሩ። ሚኒስትሪ ውሽጣዊ ጉዳያት ቱርኪ ብወገኑ፣ እቲ ሚሳይላት ካብ ዞባ ታል ርፍዓት ሰሜናዊ ሶርያ ከም እተወንጨፈ ብምጥቃስ፣ ክልተ ኣባላት ጸጥታ ቱርኪ ከም እተቐትሉን ካልኦት ሓያሎ ከም ዝቖሰሉን ኣፍሊጡ። ብዘይካዚ፣ ካብ ሰሜናዊ ሶርያ ዝተኻየደ ክልተ መጥቃዕቲ ከቢድ ብረት ኣብ ዞባ ጋዚያንቴፕ ናይ ቱርኪ ከም ዝዓለበን ሓደጋታት ነትጒ ከም ዘስዓበን እዩ መንግስቲ ቱርኪ ከሲሱ ዘሎ። በዚ ድማ ብተዛማዲ ሰላም ሰፊንዎ ዝጸንሐ ዶባት ቱርክን ሶርያን ኣብ ተኣፋፊ ኩነታት ከም ዝርከብ ናይ ቀረባ ተዓዘብቲ ሓቢሮም። ቱርኪ ከም ሽበራውያን ንእትገልጾም ዕጡቓት ሶርያውያንን ኩርዳውያንን ካብ ወሰናስን ዶባታን ንምእላይ ዝዓለመ ምዃኑ ዝገለጸቶ ቀጥታዊ ወተሃደራዊ ወፍሪ ካብ 2016 ኣብ ሰሜናዊ ሶርያ ተካይድ ከም ዘላ ይፍለጥ። ትማሊ 12 ጥቅምቲ ኣብ ፊሊፒንስ ዝተኸስተ ኮምፓሱ ዝተሰምየ ህቦብላዊ ማዕበል ብዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ወሪዱ። ብሰንኪ እቲ ሓደጋ ብውሕዱ ትሽዓተ ሰባት ከም ዝሞቱን 11 ካልኦት ደሃዮም ጠፊኡ ከም ዘሎን ማዕከናት ዜና ኣቃሊሐን። ኣብ ልዕሊ ኣባይትን ካልእ ትሕተ ቅርጽን እውን ብቐሊል ዘይግመት ዕንወት ከም ዝወረደ ዝሓበሩ እቶም ጸብጻባት፣ ኣሽሓት ካልኦት ብዘይ መጽለሊ ከም ዝተረፉ ኣረዲኦም። ህቦብላዊ ማዕበል ኮምፓሱ ኣብዚ ዓመት እዚ ኣብ ፊሊፒንስ ዝተኸስተ መበል 13 ተመሳሳሊ ባህርያዊ ሓደጋ እዩ። ነዚ ሰዓት ዜና ንምዝዛም ኣርእስታት ክንደግም። ኣምባሳደር ዒሳ ኣሕመድ ዒሳ ከም ተንቀሳቓሲ ኣምባሳደር ኣብ ጫድ ወረቐት ስርሑ ኣረኪቡ። ትማሊ ብዝተገብረ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ኣርባዕተ ድማ ሓውዮም ተፋንዮም። ኣብ ዞባ ጋሽ ባርካ ብሞያ ዝሰልጠኑ መንእሰያት ህይወቶም ንምቕያር ክጽዕሩ መዘኻኸሪ ቀሪቡ። ምስ ሃገራት ምዕራብ ዘይተቓደወት ኢራን ወተሃደራዊ ዓቕማ ንምድንፋዕ ዝሕግዝ ልምምድ ኣካይዳ። መንግስቲ ፈረንሳ ዝዓበየ ክፋሉ ኣብ ምምዕባል ንጹህ ጸዓት ዝውዕል 30 ቢልዮን ዩሮ ክሰልዕ ምዃኑ ኣፍሊጡ። ኣብ ግሪኽ 6.4 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። ነዚ ሰዓት ዝተዳለወ ዜና ኣብዚ ይዛዘም። ምስ ተረፍ መደባት ኤር ቲቪ ንሓድገኩም። ብወገና ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ምክትታልኩም ድማ ብኽብሪ ይዕድም። ዙር ዞባ ማእከል ትማል ሰሉስ ብናይ ሳልሳይ መድረኽ ውድድር ቀጺሉ ነይሩ። ኣብ ሰዓታት ድሕሪ ቀትሪ ኣብ መስመር ኣስመራ መንደፈራ ኣስመራ ቤት ገርግሽ 152 ኪሎ ሜተር ዝሸፈነ ሳልሳይ መድረኽ ብዓወት ተቐዳዳማይ ክለብ ኣስቤኮ ኖቤል ሚካኤል ተዛዚሙ። ተቐዳደምቲ ውድድሮም ን9:10 ጎደል ኣሃዲሎም ፈሊሞም። ስለዚ ከኣ ፈለማ ጉዕዞም ብትሑት ፍጥነት የካይዱ ብምንባሮም ዝጥቀስ ፈተነታት ኣይተራእየን። ብዘይካ ዓውቲ ዘይኮነ ፈተነ ተቐዳዳማይ ፍስሃየ ተኪኤ ዘካየደ እሞ ዓባይ ጉጅለ ኣብ ቁልቁል መንጉዳ ዝወሓጠቶ ተዘይኮይኑ ካልእ ዝተራእየ ኣይነበረን። ስዒቦም ናይ ውልቂ ተቐዳደምቲ ዝኾኑ ኣኽሊሉ ኣተሽም፣ ያቤስ እስቲፋኖስ፣ ናትናኤል ኣብርሃም፣ ሜሮን ረዘነ ኣብ ካቢ ሽከት ዘካየድዎ ናይ ምምላቕ ፈተነ ክፈሽል ከኣለ። እግሪ ናይዚኦምን ፊልሞን ተወልደብርሃን፣ ኣቤል ሮቤል ዝርከብዋ ካልኣይቲ ጉጅለ ክቐሙ እንከለዉ፣ ኣብ መንጎ ቀዳመይቲ ጉጅለን ዓባይ ጉጅለን ናይ 4 ደቂቕን 30 ካልኢትን ፍልልይ ኣብ ካቢ ሻኻ ወዲ ብስራት ከንጽፉሎም ከኣሉ። ናይ ውልቂ ተቐዳደምቲ ኣብዘን ዝተገልጻ ክልተ ጉጅለታት ኣይተሓጽራን። ሳልሰይቲ ጉጅለ ብተቐዳደምቲ ኤሪተል ክትቕለስ ድሕሪ ምውዓል፣ ተቐዳደምቲ ክለብ ደቡብ መሪሕነት ብምቕባል ናብ ከተማ መንደፈራ ኣተዉ። ኣብ ምምላስ ኣብ መንጎ ቀዳማይን ካልኣይትን ዝነበረ ፍልልይ ናብ 4 ደቂቕን 15 ካልኢትን ክቕንስ እንከሎ፣ ብዝሒ ናይ ውልቂ ተቐዳደምቲ ኣብ ቀዳመይትን ካልኣይትን ጉጅለታት ናብ ሽዱሽተ ተቐዳደምቲ ክብ በለ። ቀዳመይቲ ጉጅለ ኣኽሊሉ ኣተሽም፣ ናትናኤል ኣብርሃም፣ ያቤስ እስቲፋኖስ ኣብ መንጎዞም ዝተገልጹ ናይ ውልቂ ተቐዳደምትን ዓባይ ጉጅለ ዝነበረ ፍልልይ ናብ 7 ደቂቕን 40 ካልኢትን ደየበ። ኣብ ዝሰዓበ ኪሎ ሜትራት ኣባላት ካልኣይቲ ጉጅለ ሜሮን ረዘነ፣ ኣቤል ሮቤል፣ ፊልሞን ተወልደብርሃን ብዓባይ ጉጅለ ክወሓጡ ተራእዮም። ድሒሮም ተቐዳደምቲ ክለብ ሰምበል ኣኽሊሉ ገብረሂወት፣ ኣባል ክለብ ደቡብ ሴም ግርማይ፣ ናይ ውልቂ ተቐዳዳማይ ፍስሃየ ተኪኤ ካብ ካልኣይቲ ጉጅለ ኣብ መንጎኦምን መራሒቲ ዝነበረ ፍልልይ ንኸጽብቡ ኣብ ሓያል ጻዕሪ ተጸምዱ። ተቐዳደምቲ ኤርተል ዝተነጽፈሎም ናይ ፍልልይ ግዜ ንምጽባብ ኣብ ሃታሃታ ኣተዉ። ዋላ እኳ ዝነበረ ፍልልይ ኣብ መንጎ ቀዳመይትን ሳልሰይትን ካብ ግዜ ናብ ግዜ ተተቐራረበ፣ ሰለስተ ናይ ውልቂ ተቐዳደምቲ ዝኾኑ ኣኽሊሉ ናትናኤል ያቤስን ከም ቀዳመይቲ ጉጅለ ብምዃን እዮም ንመሪሕነት መስመር ኣስመራ ነፋሲት ዝሓዙ። ይኹን እምበር፣ ብኣኽሊሉ ገብረሂወት እትእለ ዝነበረት ካልኣይቲ ጉጅለ ብሳልሰይቲ ጉጅለ ኣብ ትሕቲ ቁጽጽር ክትኣቱ ግዜ ወሰደትን። ሳልሰይቲ ጉጅለ ኣብ ምውራድ መስመር ኣስመራ ነፋሲት ብዘርኣየቶ ናህሪ፣ ነቶም ሰለስተ ናይ ውልቂ ተቐዳደምቲ ድሕሪ ነዊሕ ጻዕሪ ከተርክቦም ከኣለት። እዞም ናይ ሰለስተ ናይ ውልቂ ተቐዳደምቲ ንዝበዝሐ ናይቲ ውድድር ኪሎ ሜትራት ብብቕዓት ክሽፍንዎ ምርኣይ ክምጎስ ይግብኦም። ኣብ ምምላስ ካብ ነፋሲት ተቐዳደምቲ ነቲ ሓያል ዓቐበት ሓቢኦሞ ብዝጸንሑ ትንፋስ ኣብ ነንሕድሕዶም ብዘካየድዎ ዘየዕርፍ ናይ ምምላቕ ፈተነታት ብዝሒ ተቐዳደምቲ ኣብ ቅድሚት ተገዲሞም ዝነበሩ ካብ ግዜ ናብ ግዜ ክጎድል ተራእዩ። ተቐዳዳማይ ኣስፔኮ ሳምሶም ሃብተ፣ ናሆም ምስግና ካብ ሰምበል፣ ዩኤል ኣስመሮም ካብ ደንደን ከም ቀዳመይቲ ጉጅለ ክቖሙ እንከለዉ፣ ስዒቦም ነዚኦም ከም ኖቤል ሚካኤል ካብ ክለብ ኣስፔኮ፣ መሓሪ ተወልደ ካብ ሰምበል፣ ሃገር ዓንደማርያም ካብ ክለብ ኤርተል ዝመስረትዋ ካልኣይቲ ጉጅለ ብምዃን ናይ መዛዘሚ ሕንጻጽ ኣቋመቱ። ኣብ መወዳእታ ዝተገብረ ቅጽበታዊ ውድድር ተቐዳዳማይ ክለብ ኣስፔኮ ኖቤል ሚካኤል ብ4 ሰዓትን 23 ደቂቕን 40 ካልኢትን ዕዉት ናይ ሳልሳይ መድረኽ ዙር ዞባ ማእከል ብምዃን ውድድሩ ኣብ ሰዓት 37.2 ኪሎ ሜትር ብምሕንባብ ቀዳማይ ኮይኑ ክዕወተሉ እንከሎ፣ ንዕኡ ተኸቲሎም ድማ ናሆም ዘርኣይ፣ መሓሪ ተወልደ ክልቲኦም ካብ ሰምበል፣ ሃገር ዓንደማርያም ካብ ኤርተል፣ ሚልክያስ ቅዱስ ካብ ኣስፔኮ፣ ሚካኤል ሃብቶም ካብ ሰምበል፣ ኤፍሬም ገብረሂወት ካብ ሰምበል፣ ሴላ ወልደሚካኤል ካብ ኣስፔኮ፣ ጴጥሮስ መንግስ ካብ ኤርተል፣ ናታን መድሃኔ ካብ ኣስፔኮ ብምዃን ንዝተረፈ ደረጃታት ተማቒሎሞ። በዚ መሰረት ድሕሪ ናይ ሰለስተ መድረኻት ውድድር ዙር ዞባ ማእከል ተቐዳዳማይ ክለብ ኤርተል ሃገር ዓንደማርያም ብ7 ሰዓትን 49 ደቂቕን 31 ካልኢትን ብምእካብ ንብጫ ናይ ግዜ ማልያ ኣብ ዝባኑ ለቢስዋ። ንዕኡ ስዒቦም ዝርከቡ ተቐዳደምቲ ከኣ ናሆም ዘርኣይ ብ19 ካልኢት ግዜ ጥራይ ድሒሩ፣ መሓሪ ተወልደ ብ21 ካልኢት ተበሊጹ፣ ክልቲኦም ተቐዳደምቲ ክለብ ሰምበል ናይ ካልኣይን ሳልሳይን ተርታ ሒዞም ዝርከቡ እዮም። ተቐዳዳማይ ክለብ ኣስፔኮ ኖቤል ሚካኤል 6 ነጥቢ ብምውህላል ኣንበሳ ዓቐብ ብምዃን ይመርሕ። ወዲ ጋንቱ ሳምሶም ሃብተ ኣብ ቀዳማይ መድረኽ ዘዋህለሎ 14 ነጥቢ መሪሕነት ቀጠልያ ናይ ነጥቢ ማልያ ዓቂቡ ይርከብ። ኣብቲ ትማሊ ዝተኻየደ ሳልሳይ መድረኽ ዝተፈላለየ ደረጃታት ዘለዎ ናይ ነጥብን ዓቐበታትን እውን ኣካል ናይቲ ውድድራት እዩ ነይሩ። ኣስመራ መንደፈራ ነፋሲት ኣስመራ 152 ኪሎ ሜትር ኣጠቓሊላ ዝሓለፈት ሳልሰይቲ መድረኽ ኣብ ነፍሲ ወከፍ መወዳደሪ ቦታ ብምዃን ጽኑዕ ሓለዋ ዘካየዱ ፖሊስን ትራፊክን ዘርኣይዎ ውሕስነት ዝምስገን እዩ ነይሩ። ኣብዘን ተሪፈን ዘለዋ መድረኻት ድማ ተመሳሳሊ ሓለዋታት ክግበር ፈደሬሽን ቅድድም ብሽክለታ ዞባ ማእከል ጸዊዑ። ራብዓይ መድረኽ ዙር ዞባ ማእከል ሎሚ ረቡዕ ኣብ መስመር እምበይቶ ክሳድ መኽረም ዓዲ ቀይሕ እምበይቶ 156 ኪሎ ሜተር ብዝሽፍን ውድድር ቀጺሉ ውዒሉ ኣሎ። ኣብዚ ናይ ራብዓይ መድረኽ ናይ ነጥብን ናይ ዓቐበት ውድድራት ዝሓዘለ እዩ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገነይ ሰላም።